ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንመበል 95 ግዜኡ ኣብ ምክያድ ዝጸንሐ ባይሎሰ ቤልጁም ቱር ሰንበት 21 ሰነ ብሓሙሻይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 183.5 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣርባዕተ ተቐዳደምቲ ናይ በበይነን ክለባት ቲም ሜርለር፣ ቢንያም ግርማይ፣ ኣሌክስ ኣራምቡሩን ኦላቭ ኮይጅን ንዝሓለፉ ኣርባዕተ መድረኻት ናይዚ ውድድር ዝተዓወቱ እዮም። ነዛ መድረኽ ያስፐር ፊሊፕሰን ክዕወተላ እዩ ዝለዓለ ቅድመ ግምት ተዋሂብዎ። ንፊሊፕሰን ተኸቲሎም ድማ ቲም ሜርለር፣ ኦላቭ ኮይጅን ቢንያም ግርማይን ብቐደም ተኸተል ነዛ መድረኽ ክዕወቱላ ብፋቮራይት ደረጃ ዝተጸውዑ ተቐዳደምቲ ነይሮም። ድሕሪ 15 ኪሎ ሜተር ምጅማር ጸወታ፣ ሽዱሽተ ተቐዳደምቲ ካብ ዓባይ ጉጅለ ኣጥቂዖም። ኣብ ድሕሪት ዓባይ ጉጅለ ብተቐዳዳማይ ሎቶ ኢንተርማርሸ ታኮ ቫንደር ሆርን ትቕለስ። ኣብዚ ዓመት ኣብ ዝተኻየዱ 112 ናይ ፕሮ ለቨል መለክዒ ኣብ ዘለዎም ውድድራት እቶም 80 ብተቐዳደምቲ ናይ ወርልድ ቱር ክለባት ተዓዋትዮም ዘፍለጥዮም። ኣብ 125 ኪሎ ሜተር ካብ ቀዳመይቲ ጉጅለ ዝተረፈ ዜኖ ሙነን ብዓባይ ጉጅለ ተዋሒጡ። ኣብ 139 ኪሎ ሜተር NSN መሪሕነት ዓባይ ጉጅለ ኣብ ዝተረከበትሉ ቀዳመይቲ ጉጅለ ኣብ ትሕቲ ሙሉእ ምቁጽጻር ዓባይ ጉጅለ ኣትያ። ጸወታ ንኽዛዘም 25 ኪሎ ሜተር ምስ ተረፎ ኦሊቨር ጎድፍሬድ ካብ ዓባይ ጉጅለ ኣጥቂዑ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ድማ እዚ ቤልጁማዊ ንዓባይ ጉጅለ ናይ 10 ካልኢት ናይ ግዜ ጋጋ ኣንጺፍላ። ኣብ 164 ኪሎ ሜተር ኣብ ዝነበረት ናይ ግዜ መቖሽሽ ዝነበራ ቅጽበታዊ ውድድር ኦሊቨር ጎድፍሬድ ቀዳማይ ኣትዩ 3 ካልኢት ናይ ግዜ መቖሽሽ ወሲዱ። ፊሊፕሰን ክልተ፣ ኣባል NSN ሉዊስ ኣስኬይ ድማ ሓንቲ ካልኢት ወሲዱ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ኖርዌጃዊት ክለብ ኡኖ ኤክስፕሮ መሪሕነት ዓባይ ጉጅለ ተረኪባ። ኣብዚ ርሕቀት ቤልጁማዊ ቲም ሜርለር ካብ ዓባይ ጉጅለ ተሪፉ። ጸወታ ንኽዛዘም 14 ኪሎ ሜተር ምስ ተረፎ ፈረንሳዊ ኣባል ቶታል ኤነርጂ ኣንቶኒ ቱርጊስ መጥቃዕቲ ፈንዩ። መጥቃዕቲ ቱርጊስ ነዊሕ ኣይቀጸለን፣ ዓባይ ጉጅለ ቀልጢፋ ጎቢጣቶ። ጸወታ ንኽዛዘም 12 ኪሎ ሜተር ምስ ተረፎ ኣባል ዩናይትድ ኣረብያን ኤምሬትስ ቤልጁማዊ ፍሎሪያን ቨርመርከን ኣባል ኣስታና ሆላንዳዊ ማይክ ቲዩንሰንን ዕዉት ዘይኮነ መጥቃዕቲ ኣካይዶም። ጸወታ ንኽዛዘም 10 ኪሎ ሜተር ምስ ተረፎ ዲላን ቫን ባርለ፣ ሚላን ላንሆቨን ጆሼም ኬርሃኬርትን ካብ ዓባይ ጉጅለ መሊቖም። ናይ 5 ካልኢት ናይ ግዜ ጋግ ድማ ፈጺሮም። ጸወታ ንኽዛዘም 6.5 ኪሎ ሜተር ምስ ተረፎ ሚላን ላንሆቨን ናህሩ ኣብ ዝወሰኸሉ ዲላን ቫን ባርለን ጆሼምን ብዓባይ ጉጅለ ተዋሒጦም። ጸወታ ንኽዛዘም 4 ኪሎ ሜተር ምስ ተረፎ ሚላን ላንሆቨን ንዓባይ ጉጅለ ናይ 10 ካልኢት ናይ ግዜ ጋግ ኣንጺፍላ። ጸወታ ንኽውዳእ 3.2 ኪሎ ሜተር ምስ ተረፎ ላንሆቨ ብዓባይ ጉጅለ ተዋሒጡ። ኣብዚ ህሞት ኣባል ኡኖ ኤክስፕሮ ዮናስ ኣብርሃምሰን ኣጥቂዑ። ንዓባይ ጉጅለ ድማ ናይ 5 ካልኢት ጋግ ኣንጺፍላ። ኣብርሃምሰን ጸወታ ንኽዛዘም 2.2 ኪሎ ሜተር ምስ ተረፎ ብዓባይ ጉጅለ ተዋሒጡ። ኣብ መወዳእታ ድሕሪ ዝተኻየደ ቅጽበታዊ ውድድር ቤልጁማዊ ኣባል ኣልፔሲን ፕሪምየር ቴክ ያስፐር ፊሊፕሰን ውድድሩ ብ4 ሰዓትን 4 ደቂቕን 17 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣባል ሎቶ ኢንተርማርሼ ቤልጁማዊ ጄኖ ቤርክሞይስን ኣባል ኣስታና ጀርመናዊ ማክስ ካንተርን ድማ ካልኣይን ሳልሳይን ተርታ ሒዞም። ኣባል NSN ኤርትራዊ ቢንያም ግርማይ 10ይ ተርታ ሒዙ ውድድሩ ብሰላም ዛዚሙ። በዚ መሰረት ኣብ ሓፈሻዊ ግዜ ቤልጁማዊ ዕዉት መድረኽ ያስፐር ፊሊፕሰን ብ20 ሰዓትን 43 ደቂቕን 26 ካልኢትን ዕዉት ባሎይሰ ቤልጁም ቱር ኮይኑ። ኣባል ሎቶ ኢንተርማርሼ ጆኖ ቤርኪሞስ ብ5 ካልኢት ድሒሩ ካልኣይ፣ ኣባል ኮፊድስ ስጳኛዊ ኣሌክስ ኣራምቡሩ ብ9 ካልኢታት ድሒሩ ሳልሳይ ተርታ ሒዙ። ቢንያም ግርማይ ካብ ዕዉት ያስፐር ፊሊፕሰን ብደቂቕን 8 ካልኢትን ድሒሩ መበል 26 ተርታ ሒዙ ውድድሩ ዛዚሙ። ብነጥቢ ቤልጁማዊ ያስፐር ፊሊፕሰን ብ89 ነጥቢ ቀዳማይ ኮይኑ ተዓዊቱ። ቲም ሜርለር ብ80 ነጥቢ ካልኣይ፣ ኦላቭ ኮይጅ ብ72 ነጥቢ ሳልሳይ፣ ቢንያም ግርማይ ድማ ብ57 ነጥቢ ሻድሻይ ተርታ ሒዙ። እስጳኛዊ ኣባል ትሬክ ሄክቶር ኣልቫረዝ ብሉጽ መንእሰይ ባይሎሰ ቤልጁም ቱር ኮይኑ። ብጋንታ ድማ ኣልፔሲን ፕሪምየር ቴክ ቀዳመይቲ ኮይና ተዓዊታ። ብዓብላልነት ስሎቬንያዊ ሻምፒዮን ዓለም ታደይ ፖጋቻ ኣብ ምስልሳል ዝቐነየ ዙር ስዊዝ ሰንበት 21 ሰነ ብሓሙሻይ መድረኹ ተዓጽዩ። ኣብዛ መድረኽ ተቐዳደምቲ 150.7 ኪሎ ሜተር ዝርሕቐታ ንግስቲ መድረኽ ናይዚ ውድድር እዮም ኣካይዶም። ኣብዛ መድረኽ ክሳብ ሓሙሽተ ዝኣኽሉ ተቐዳደምቲ ኣብ መጥቃዕቲ ዝወዓሉ ኮይኖም፣ ነዛ መድረኽ ክዕወተላ ዝለዓለ ግምት ዝተዋህቦ ታደይ ፖጋቻ፣ ጸወታ ንኽዛዘም 8.2 ኪሎ ሜተር ምስ ተረፎ እዩ ካብ ዓባይ ጉጅለ ኣጥቂዑ ኣብ ቅድሚት ንዝጸንሕዎ ተቐዳደምቲ እናለቐመ ናብ መዛዘሚ ሕንጻጽ ኣማዕድዩ። ነቲ ኣብ ቅድሚት ተሪፍዎ ዝነበረ ፈረንሳዊ ሌኒ ማርቲነዝ ድማ ጸወታ ንኽዛዘም 1 ኪሎ ሜተር ምስ ተረፎ እዩ ኣርኪቡ ሓሊፍዎ። ኣብ መወዳእታ ድማ ፖጋቻ ንውድድሩ ብ4 ሰዓትን 12 ደቂቕን 24 ካልኢትን ብምዝዛም ቀዳማይ ኮይኑ ብምዕዋት ካልኣይ ናይ መድረኽ ዓወቱ ኣብዚ ውድድር ኣመዝጊቡ። ፈረንሳዊ ኣባል ባሕሬን ሌኒ ማርቲነዝ ብ7 ካልኢት ድሒሩ ካልኣይ፣ ኣባል ቲም ቪዝማ ሆላንዳዊ ባርት ለመን ድማ ብደቂቕን 33 ካልኢትን ድሒሩ ሳልሳይ ተርታ ሒዙ። ፖጋቻ ኣብዛ መድረኽ ምዕዋት ስዒቡ ድምር ዓወታቱ ናብ 121 ኣበሪኹ። ታደይ ፖጋቻ ብ15 ሰዓትን 8 ደቂቕን 43 ካልኢትን ዕዉት ዙር ስዊዝ ኮይኑ። ኣባል ኤፍ ኤዱኬሽን ሪቻርድ ካራፓዝ ብ6 ደቂቕን 32 ካልኢትን ድሒሩ ካልኣይ፣ ኣባል ሊድል ትሬክ ቸክ ሪፓብሊካዊ ማቲያስ ቫቼክ ድማ ብ6 ደቂቕን 53 ካልኢትን ድሒሩ ሳልሳይ ተርታ ሒዙ። ብነጥቢ ታደይ ፖጋቻ ብ42 ነጥቢ ቀዳማይ ኮይኑ ተዓዊቱ። ኣባል ቲም ቪዝማ ባርት ለመን ብ20 ነጥቢ ካልኣይ፣ ፈረንሳዊ ኣባል ግሩፓማ ሮማይን ግሬጎር ብ18 ነጥቢ ሳልሳይ ተርታ ሒዙ። ቤልጁማዊ ኣባል ሶዳል ኩክስቴፕ ሉዊስ ቨርቫኤክ ብ52 ነጥቢ ኣንበሳ ዓቐብ ዙር ስዊዝ ኮይኑ ተዓዊቱ። ሆላንዳዊ ኣባል ትሬክ ባኩ ሞሌማ ብ32 ነጥቢ ካልኣይ፣ ፈረንሳዊ ሌኒ ማርቲነዝ ብ23 ነጥቢ ሳልሳይ ተርታ ሒዙ። ኣባል ሊድል ትሬክ ማቲያስ ቫቼክ መሪሕነት ብሉጽ መንእሰይ ዙር ስዊዝ ኮይኑ ተዓዊቱ። ኣሜሪካዊ ኣባል ዴኬታሎን ማቲዮ ሪቺቴሎን ኣባል ጃይኮ ኣልኡላ፣ ብሪጣንያዊ ፊንለይ ፒከሪንግን ድማ ካልኣይን ሳልሳይን ተርታ ሒዞም። ብጋንታ ዩናይትድ ኣራብያን ኤሚሬትስ ንዴኬታሎንን ሶዳል ኩክስቴፕን ኣኸቲላ ቀዳመይቲ ኮይና ተዓዊታ። ጂሮ ዲ ኢታልያ ኔክስት ጀነሬሽን ሰንበት 21 ሰነ ብሻምናይ መድረኹ ተዛዚሙ። ኣብዛ ናይ መወዳእታ መድረኽ ድማ ተቐዳደምቲ 22.2 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር እዮም ኣካይዶም። ኣብ መወዳእታ መሪሕነት ናይዚ ውድድር ሒዙ ዝኣተወ ኢጣልያዊ ኣባል መጋቢት ጋንታ ሬድ ቡል ቦራ ሎሬንዞ ፊኒ ኣብ ሰዓት ብገምጋም 45.8 ኪሎ ሜተር እናረገጸ ንውድድሩ ብ29 ደቂቕን 3 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣየርላንዳዊ ኣዳም ራፌርቲ ብ15 ካልኢት ድሒሩ ካልኣይ፣ ቤልጁማዊ ማቲሰ ቬንኬርሆቨር ድማ ብ32 ካልኢታት ድሒሩ ሳልሳይ ተርታ ሒዙ። ኣብዛ መድረኽ ኣባል ኢኒዮስ ሬሲንግ ኣካዳሚ ኤርትራዊ ሚልክያስ ማእከለ ካብ ዕዉት ናይዛ መድረኽ ካብ ዝኣተዎ ግዜ ብ3 ደቂቕን 47 ካልኢትን ድሒሩ መበል 65 ተርታ ሒዙ። ኢጣልያዊ ሎሬንዞ ፊን ዕዉት ጂሮ ዲ ኢታልያ ኔክስት ጀነሬሽን ብምዃን ተዓዊቱ። ኤኳዶራዊ ኣባል መጋቢት ጋንታ ዩናይትድ ኣራብያን ኤምሬትስ ማቲዮ ራሚረዝ ብ2 ደቂቕን 10 ካልኢትን ድሒሩ ካልኣይ፣ ብራዚላዊ ሄንሪክ ብራቮ ብ2 ደቂቕን 35 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ሚልክያስ ማእከለ ብ1 ሰዓትን 14 ደቂቕን 46 ካልኢትን ድሒሩ መበል 83 ተርታ ሒዙ ውድድሩ ብሰላም ወዲኡ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።